አምላክ በቅዱስ ሥላሴን ዘአምን ወትማጸን እከደከ ሰይጣን በቅድመ ዛትም የቅዱስ ቤተ ክርስቲያን ስም የማርያም ጽየን ለዓለም ወለዓለም ዓለም ናክተ ከዜን ሰብሐከ እንባርከ ከዜን ታምነከ ንስእለከ ዜና ሰበቃከ እንገነከ ዜን ከነለስምከ ቅዱስ ሰግለከ ዘለከ ሰግድ ኩል ብርክ ወለከ ይትቀነ ኩሉ ልሳን አንተ ውእቱ አምላክ አማልክት ወዚያጋቸውን ግሰ ነገሥት አምላክ አንተ ለኩሉ ዘሥጋ ወለኩሉ ዘነፍስን ጽዋዕ ከነነ በከመ መሐረነ ቅዱስ ወልድከን ዘይብላ አንትም ሰሰበት ጸልዩ ከመ ዝበሉ ቅዱስ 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 እግዚአብሔር አምላኽና ዘነበርካ ዘለኻ ንኩሉ ሕሊፍካ ድማ ንዘለዓለም ዓለም ትነበር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለዓለም ዓለም ተመስገነ ይኹን። ስለ አምላክነትካ፣ ስለ ፈጣሪነትካ፣ ስለ ጎይትነትካ፣ ስለ ንግስነትካ፣ ስለ መለኮትነትካ ቅዱስ እግዚአብሔር አምላኽና ነኽብረካ፣ ነመስክነካ፣ ነገልግለካ፣ ንግዛእካ ፍግም ኢልና ድማ ንሰግደልካ ሰዓት ለይቲ ዝባረካልና ሰላም ዘሕደርካና ኣብ ዕድሜና ዝሓዳስ መዓልቲ እዚኣ ዝወሰካና ነታ ዝሃብካና መዓልቲ ድማ አንጌህና ልብና ናባኻ እንከዓሪርና ኣብ ቅዱስ ቦታኻ ክንርከብ ስለ ዘፍቀድካልና ክብርን ምስጋናን ንዓኻ ይኹን። ንጽልዮ ጸሎት ኣምላኽና ኣብ ቅድሜኻ ቅቡል ግበረልና። ኣውደ ዓመትና ባርኻልና ቀድሰልና። ዓይነ ልብናና ዝበርሃሉ መገድና ዝቐንዓሉ መወዳእታና ዝጽብቐሉ ካብ ሞት ግብሪ ናብ ሕያው ግብሪ ካብ ግብሪ ሓጢኣት ናብ ግብሪ ጽድቂ እንሰጋገረሉን እንትንስኣሉን ግበረልና። ኣምላኽና ንዓለም ኩላ ድማ ሰላም ካውርደላ ሕሙማን ፈውሰልና ሕዙናን ኣጻናንዓልና ጥሙያት ንስዓልና ርቑዓት ክደነልና ተጨኒቖም ዘለዉ ርህወሎም ብሱራት ፍትሓልና ኣብ ፀበባ መከራ ኣብ ሽግርን ዘሎ መሰሮ ፍጠረሎም የወለድናዮም ኣወዳቶም ኣወልዶም ዓበይቶም ንኣሽቶም ባሪካ ቀዲስካ ዕብየልና ናትካ ግበረልና ዝወፈሩ ድሓን የትወልና ኣብ ርሑቕ ናብ ቀረባ ዝገሹ ካብ መገሸኦም ድሓን ምለሰልና። ኣምላኽና ስለ ኩሉ ተመስገን። ብናይ ኣዴና ቅድስት ድንግል ማርያም ኣማላድነት ብናይ መላእኽቲ ተራዳእነት ብናይ ነቢያትን ሃዋርያትን ጻድቃንን ሰማዕታትን ጸሎታ ይትፈለየና። ከምቲ ንሃዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንጽዋዓካ ኣለና። ስምካ ይቀደስ፣ መንግሥትኻ ትምጻእ፣ ፍቓድካ ከምኡ ድማ ምድሪ ይኹን። ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልና ንኣበሳና እንደገልና ካብ ክፉ ኣድሕነና እምበር ኣብ ፈተና ኣይተእትወና። መንግሥትን ሓይልን ክብርን ንዘለዓለም ናትካ እማ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ ሕልናኺ ድንግል ኢኺ ብስጋኹን ድንግል ኢኺ ኣደ እግዚአብሔር ጸዋዖት ጐይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርኽቲ ኢኺ ፍረ ከርስኹም ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ እዩ። ኦ ፍስሕቲ ደስ ይበልኪ ኃጢአትና ክሰሪየልና ናብ ፍቲ ወድኺ ኢየሱስ ክርስቶስ መንታና ምሕረት ለምንልና አሜን። ፍትሐዊ ስረይ ዚና አምላክን መድኃኒት ክርስቶስ ካኒከ ካህናት ጸሪያት ያደምሳሴ አበሳ ወልድ ለብር ከሳቴ ብርሃን አንቱም አብዮ ካህናት ዋዊ ዲያቆናት ብርሃን ሳይሩ ገጻናት በስምክም ኩን ብታኑ ንጻነ የረሴነስ ኩሉዋን ስማያት ዚዮ መሐረነ ክርስቶስ በል 12 ዚዮ መሐረነ ክርስቶስ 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 ከምኡን በእንተ እግዝእትነ ማርያም መሐረነ ክርስቶስ መል 12 በእንተ እግዝእትነ ማንክሶስ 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 በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ማንክሶስ በእንተ እግዝእትነ ማንክሶስ በእንተ እግዝእትነ ማርያም መሐረነ ክርስቶስ በእንተ እግዝእትነ ማርያም ማንክሶስ በእንተ እግዝእትነ ማርያም ማንክሶስ በእንተ እግዝእትነ ማርያም መሐረነ ክርስቶስ ሰላም ተፈስሕ ማርያም ለአዳም ፋሲካሁ ወማይዶታ ለሔዋን ተይታጽመገበሁ ኮነ ሎች በትንሣኤሁ ወራብ መኑ ዘይተክዝ ወመኑ ዘይላሁ ዘትትቀጸሊ አብያዘ በተስያን በናዚ ኃይለ ተአምር ዝንቱ ሱበናጨር ውዳሴ በማይተመ ቅድስና
አርሳ አካርብ ትንችድ ወንቀት ክትከይሽ ተፈስ ወረተ ዳዊት ወወልዱ ጽጌመ ለአብርሃም ስውር ያሰፈሳ ንትከ ዝናታምርች ለላዱ አዩ ሰባ መንፍራተ ችክይ ያዋንዮሙ ሲለ ወረዱ ናኩተቼ ማርያም ወንሴባች ወትረ ሰርከ ወነግሃ ኩሎ አሚረ ኃይለታም እጅ ዝንቱ ሰበንሬው ህቡረ ለልበተልባነ ዘያረሱ መምክር እስማ አንሶተ ነዳይ ሰው አለምችን ጊዜ ድቀቱ ማርያም መላይተብኡኒ በተሃይሎ ወግፍ ኢካይበር ለገፉኒ ታምረች ታሪ ወለወልደች በቀሎየ ላኮን እግዚአብሔር ተባላለሁ በፍጥነ ያራያ ማርያም ምስለ ወልደች መዋይ ከመታውድቅ ፉጥነ ርእሰ ጸር ወጸላይ ካይበ ብታች ሰማይ እድሜ ሳህል ወዘተአምርኪ ጊዜ ማርያም ድንግል ምልዕተ ምሕረት ከመ ተከዚ እስከ ማእዝ የሉ ይህሉ ማእከለ ብርካይ ወንባዜ ኦ ናዛዚ እንተ ወለች ናዛዜ ወንግስ በቋይት ወንየዜ ሙሴ አመዘቢሁ ቆስሉ ተአምረ ገብረ ለአርዌ ምድር በምስሉ ለምስል ታምርች ንግሥተ ኩሉ ዋበተክለ ለዋህደች መዝበሉ ሰራዊተ ደዌ ወሞት ቀሪበ ይብሉ ፈሪሆትች ማርያም ቀዳምየ ኩሉ ታቁ ወአፍቅሮትች ካይበ መሰረተ ጥበብ አጠይቆ እሴብ በቃለ መዝሙር ወመሰንቆ አፍተዎ አዊተ ወሲኦል አጽሐቆ ምንተ ካህናተ ሌባ ዋሃላ መንከራተ አምላክ ዘሪሁም ሰኪኖን እስከ ጌልጌል ካህናተ ቤትች እስተ ማርያም ርግበ ገሊላ ዘይታመኑ ለተአምር ኃይላ ያፈልስ በደብረ ወይመሎ ሰግላ ይቴ ክዛብድ ሶበ ልበ ጥበብ ወዶ በኢያእምሮቱ አብዝሃ ሕማመ ዘይፍድ ክርስቶስ ለፍቅርች ዘይጸመዶ በቅድመ ለለ ጊዜ ያነስ
ወዶ ተስፋሁ ይረክብ ወይፈጽም መፍቀዶ እቀብኒ በተአምርች ወአድህነኒ እምማቴ ከመ አድኃኖ ወልድኪ ለናስ ወልደ አማቴ ዋለ ረታንቲ ረፍት ማርያም ጴንጤቆስጤ የማየድካ ያጸነ መዋቴ ዋቴ ይብስጥባትኪ ወፍቅርኪ ስቴ ሲስየኒ ማርያም ለጸማድኪ አሳብ ህብስተ አእምሮ ሰናየ ወወይንት እመኒ ፈድፈደ ኃጢአቴን ማሰች የውማየ ለጽምወከል ኦ ፍጡነ ረድኤት ለጽኑ ወለድኩም ወለነፍሰ ኩሉ ጊዮርጊስ የዋህን በለመስፈርትዋ ከመዝልከ ከሩት ማርያም መሩራል በአንተ በቀል ወኪም ኦ ፍጡነ ረድኤት በብዙህ ጾታ ከመ እግዝእትከ ርግበ ኤፍራታ በላዕሉ በምድር በታሕተ በስመ ሞገሰ ስብሐበኒ ከመ ስምከ መንታ ተምሩፀተ ነፋስ ወአውሎ ለዘይሴዋ ጊዮርጊስ ቅረብ በምህረት ወለተሳይሎ ተወቃቋትረ ጸሎተነ ወቃለ ጽርዓነ ኩሎ እስመ ልበ አምላክ ሩሩህ በኀቤከ ሀሎ በሰላመ ገብርኤል መልአክ ኦ እግዝእትየ ማርያም ሰላም ለኪ ድንግል በሕሊናኪ ወድንግል በሥጋኪ እግዚአብሔር ጸባኦት ሰላም ለኪ ብሩክ ወቡሩክ ፍሬ ከርሥኪ ተፈሥሒ ኦ ምልዕተ ጸጋ እግዚአብሔር ወካዕበ ናሰበኳ ለንግሥተ ኩልነ ማርያም እምነ ወሙላዚነ ወመድኃኒነ ኢየሱስ ክርስቶስ ምስል ወነሐስስ ናስበኮን ወድስ በተአምሪሃ ብዙሃ ለእመ ጸባኦት ንጉሥ ለትነብሩ ተንሥኡ ወለታረሙ መአውሶ ማርያምሃ በቃለ ስብሐት ጸውዑ ቁሙ ወጽምዑ ተአምረ ድንግል ከመ ትስምዑ ጸልዩ ቅድመ ስላም ለቅድስት ድንግል
ምርዓተ አብ ወእመ በግ ብሩክተ ማርያም ብሩክተ አንቲ ማርያም አንቲ ማርያም ወብሩክ ፍሬከ መድኃኔ ኩሉ ዓለም ንኡንስግድ ወንግነይ ላቲ ንትፈሳ ወንታሰይ ባቲ እስመ ማምላኬቴ ድንግልናቲሃ ክልኤቲ ዛቴ ይእቲ ትንቢቶም ለነቢያት ሞገሰ ስብከቶም ለሐዋርያት እሞሙ ለሰማዕት ወእህቶም ለመላእክት ላቲ ይደሉ ክብር ወስብሐት ወለወልዳ አምልኮ ወስግደት በምድር ወበሰማያት በባሕር ወበቀላያት ለዓለም ዓለም ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ወሀብተ ረድኤቱ ለእግዚእነ አምላክነ ወመድኃኒነ ክርስቶስ ወትረ ይሃሉ ማእከሌነ ወማእከለ ኩልክሙ ሕዝበ ክርስቲያን
መሐረነ ክርስቶስ መሐረነ ተማርያም ተማርያም በእንተ ማርያም መሐረነ ክርስቶስ ማርያም ምሕረተ ወልደች ሳይሎ ይክፍለነ ሳሊለን ማርያም ለለሳቱ ለወልጅን ባወንቱ ኩሎ መዓልተ ወኩሎ ሌሊተ ብዙ ኃጢአተ ዘገበርኩ ማርያም እግዚኦ አውርድ እግዚኦ አቁርር
ተከምኔን እግዚኦ ቀቦሙ ኩሎሙ ህዝበ ክርስቲያን እግዚኦ አይር ነፍሳታ ግብርቲከ ወአእማቲከ ኩሎሙ ክርስቶሳውያን አይር ነፍሳ አቡነ እንጦንዮ እግዚኦ ቀቦሙ ለጳጳሳቲነ መቃርዮስ ወሲኖዳ እግዚኦ እቀብ ለዛቲ ሀገር እግዚኦ እቀብ ለሀገሪትነ ኤርትራ እግዚኦ እቀብ ለመካንነ ደብረ ሰላም መድኃኔ ዓለም ኣብ ምድሪ ዘሎ መዓት ኣውረልና ኣብ ኣርያም ዘሎ ምሕረት ኣውርደልና ንጉስ ሰላም ንስኻ ኸሞ ሰላም ካልኣኸልና አሜን ካብኣኻ ፅቡቕ እምበር ሕማቕ የለን እሞ ዝኩሉ ብዓለምና ተዘርኡ ዘሎ ሕማቕ ነገር ናብ ፅቡቅ ቀይረልና አሜን ኣምላኽና ከም ምሕረትካ እምበር ከም በደልና ይትኺደልና አሜን መወዳእታና ፀብቐልና እዚ ትንሣኤ እዚ ካብ ድቃስና እንበራበረሉ ኣበይ ምህላውና እንፈልጠሉ መገድና እንቕንዓሉ መወዳእታና ንፀብቐሉ ካብ ሞት ግብሪ ናብ ሕያው ግብሪ ካብ ግብሪ ሓጢኣት ናብ ግብሪ ትንሣኤ እንትንስኣሉ ትንሣኤ የግበረልና ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ ኣብ ሰማይ ከምኡ ድማ ምድሪ ይኹን ዕለት ምግብና ሎሚ ሃበና ንሕና ንዝበደሉና በደሎም ከም ዝሓደግናሉ በደልና ናብሳና እንደገልና ክፋድ ሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለዓለም ናትካ ኢማ ኣሜን ኦ ዝቴ መርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክሎ ሕልና ከድንግል ይኸ ብስጋኹን ድንግል ይኸ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክሎ እስኺ ካብ ኣንስቲ ብርኽቲ ክብረከ ርስኹም ብርኽ ኦ ምልዕተ ጸጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ኃጢአትና ሰሪየልና ነፍቲ ወድቕ ኢየሱስ ክርስቶስ ምእንታን ምሕረት ለምነልና አሜን ወተንሥአ እግዚአብሔር ከመ ዘንቃም ነዋ
ወከመ ኃያል ወዳገ ወይን ወቀተለ ጾሮ በደሬው ዘንቃ ወከመ ኃያል ወዳገ ወይነ ለጾሮ እግዚአብሔር ከመ ዘንቃ ወከመ ኃያል ወህዳገ ወይን ወቀተለ ጾሮ በደሬው ዘንቃ ወከመ ኃያል ወህዳገ ወይነ ጾሮ በደሬው ወከመ ኃያል ወህዳገ ወይነ ወቀተለ ጾሮ በደሬው ሃሌሉያ ቁሙ አጽምዑ ወንጌለ ቅዱስ ዜናሁ
ወመድኃኒነ ኢየሱስ ክርስቶስ ቅዱስ ቅዱስ ዘዝየነ ማቴዎስ ቃለ ወልደ እግዚአብሔር ስብሐት ለከ ክርስቶስ እግዚእ ዋችየ ኩሎ ጊዜ ኩሉ ጊዜ መሐረና ኩሉ ጊዜ ድማ አቅርበለልና መንፈስካ ምርሐና ሓይልካ ደግፈና ክብርን ሓዲካ ታዕርቀና ከም ቃልካ እንብረና ዓይነ ልቡናና ዝበርሃሉ ትንሳኤ ግበረልና ብሰማያት ትነብር አቦና ስምካ ይቀደስ መንግሥትኻ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ኣብ ምድሪ ይኹን ናሎም ሃበልና ናን ዝበደሉና በደሉ ከም ዝሕደግና ኣበሳና ሕደገልና እና እምበር ፈተና ይዘግመና መንግስትን ናይልን ክብርን ዘለዓለም ወዘት የመር ናይ ቅዱስ ገብርኤል እስካሁን ድንግል አደ እግዚአብሔር ተባረክ ጌታ ሰራዊት ሰላም ለክሎ ወሚሰካ ወሚሰበረክተ ይበረከር ሶምሮ ኦምልተ ጸጋ እግዚአብሔር ምስራኺ ወፍስሕት ደስ በልኪ ኃጢአትና ክሰርየልና ነፍቱ ወድኸ ኢየሱስ ክርስቶስ ነዋ ወንጌለ መንግስት ወጽድቆ ዘአውፌኒ አውፎይኩኮ ውሁየ ዲያቆን ነስሑ ወመንስ መቀርበት መንግስተ ሰማይ ቸርየስ ኦ ጎይታ ካብ ወንጌል ማቴዎስ ወደ መዝሙርን ሐዋርያን ዝንገል ቃል ባርኽ ንኽብረ መንግስቱን ዘለዓለም ዓለም ክብርን ምስጋናን ንዑ ይኹን። ወንጌል ማቴዎስ ምዕራፍ 28 ካብ ቁጥሪ 1 ክሳብ ፍጻሜ። ድሕሪ ሰንበት ወጋሕታ ተቐዳመይቲ መዓልቲ ሰሙን ማርያም መዓልቲ መግደላን እታ ካልኣይቲ ማርያምን መቃብር ክርእያ መጻ። እንሆ ዓብዪ ምንቅጥቃጥ ምድሪ ኾነ። መልአክ እግዚአብሔር ከዓ ካብ ሰማይ ወሪዱ ቅርብ ኢሉ ነቲ እምኒ ገልበጦ፣ ኣብ ልዕሊኡ ከዓ ተቐመጠ። ትርኢቱ ከም በርቂ ክዳኑ ድማ ከም ጻዕዳ በረድ እዩ። እቶም ሓለውቲ ንዑ ፈሪሖም ራዕራዕ በሉ፣ ከም ዝመቱ እውን ኮኑ። እቲ መልአክ መሊሱ ነተን ኣንስቲ በለን፣ ንስኻትክንስ ነቲ እተሰቕለ ጎይታ ኢየሱስ ትደልያ ከም ዘለኽን እፈልጥ ኣለኹ እሞ ኣይትፍርሃ። ከምቲ ዝበሎ ተንስኡ እዩ ኣብዚ የሎን እሞ ነታ ጎይታ ተነቢርዋ ዝነበረ ስፍራ ንዕነ ርእያ። ቀጢፍ ክንዲ ኣኺዳ እሞ ካብ ሞታት ከም ዝተንስአ ንደቀ መዛሙርቱ ንገሮም። እንሆ ናብ ገሊላ ክቅድመኩም እዩ፣ ኣብኡ ክትርእይዎ ኢኹም እንሆ ነገርኩኽን። ካብቲ መቃብር ብፍርሓትን ብብዙሕ ሓጎስን ቀልጢፈን ከዳሞ ንደቀ መዛሙርቱ ክነግርኦም ጎየያ። ንደቀ መዛሙርቱ ክነግራ ክኸዳ ከለዋ እንሆ ኢየሱስ ተጓነፈን ከመ ኢኽን ከኣበለን። ሳተን ቅርቢ ኢለን እግሩ ሒዘን ሰገዳሉ። ሽዑ ኢየሱስ ኣይትፍርሃ፣ ኪዳሞ ንኣሕዋተይ ናብ ገሊላ ክኸዱ ንገርኦም ኣብኡ እውን ክሪኡኒ እዮም በለን። ንሳተን ምስ ከዳ እንሆ ሓያሎ ካብ ሓለውቲ ናብ ከተማ መጺኦም ዝኾነ ኩሉ ንሊቃውንቲ ካህናት ነገርዎም። ንሳቶም ምስ ዓበይቲ ተኣኪቦም ተማኸሩ። ነቶም ዓቀይቲ ከዓ ብዙሕ ወርቂ ሃብዎም።
ብለይቲ ደቂስና ከለና ደቀ መዛሙርቱ መፂኦም ሰሪቖም ኢልኩም ንገሩ እዚ ኣብቲ ሹም እንተተሰምዐ ንሕና ከነረድኦ ንኣኻትኩም ድማ ከምዘይትጉህዩ ክንገብረኩም ኢና በልዎም እዚ እቲ ወርቂ ተቐቢሎም ከምታ ዝመሃርዎም ገበሩ እዚ ዘረባ እዚ ኣብ ኣይሁድ ክሳዕ ሎሚ ይውረ ኣሎ እቶም 11 ደቀ መዛሙርቲ ከዓ ናብቲ ኢየሱስ ዝኣዘዞም ከረን ገሊላ ኸዱ ምስ ረኣይዎ ሰገዱሉ ገሊኦም ግና ተዋላወሉ ኢየሱስ ቀሪቡ ከም ዝበሎም ከምዚ ኢሉ ተዛረቦም ኣብ ሰማይን ኣብ ምድርን ኩሉ ስልጣን ተዋሂብኒ ኣሎ ስለዚ ኺዱ ንኩሎም ኣሕዛብ ብስም ኣቦን ወድን መንፈስ ቅዱስን ንኣጥመቅኩም ዝኣዘዝክኹም ኩሉ ክሕሉ ከዓ እናምሃርኩም ደቀ መዛሙርቲ ይግበርዎም እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ ሰማይን ምድርን ክሓልፍ እዩ ቃለይ ግና ኣይክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል ሃያላን ሰብ ዘኢይክሉ ጠይቆቶ ተሰቅለ ወሃመ በእንቲአነ አፍጢሮ ቺያነ ሰርአ ለነ ሰንበተ ለዕረፍት እንዘ አሃዚ ኃይል ለኩሉ ፍጥረት ሃያላን ሰብ ዘኢይክሉ ጠይቆቶ ተሰቅለ ወሃመ በእንቲአነ አፍቂሮ ኪያነ ሰርአ ለነ ሰንበት ለዕረፍት እንዘ አሃዚ ኃይል ለኩሉ ፍጥረት ሃሌሉያ ሃሌሉያ ዮም ፍስሐ ኮነ ዮም ፍስሐ ኮነ በሰንበተ ክርስቲያን በሰንበተ ክርስቲያን እስመ ተንሥአ ክርስቶስ እሙታን ቀደሳ ወአክበራ እምኩሎን መዋዕል አላላ አማን ተንሥአ እምነ ሙታን ሃሌሉያ ዮም ፍስሐ
ሰንበተ ክርስቲያን እስመ ክርስቶስ እሙታን ቀደሳ ወአክብራ እምኩሎ ንመዋ አማን እምነ ሙታን ቀደሳ እምኩሎ ንመዋ ላ እምኩሎ ንመዋ ተንሥአ እምነ ሙታን ተንሥአ
እምኩሎ ንመዋ እል አልአላ አማን በአማን ሙታ ቅድሳ ተንሥአ እምነ ሙታን ሙታን አማ
አማን በአማን ተንሥአ እምነ ሙታነ አማን በአማን አማን በአማን ተንሥአ አማን በአማን ተንሥአ እምነ ሙታነ ተንሥአ እምነ ሙታነ ቀደሳ ወአክበራ እምኩሎን መዋዕል አልዓላ አማን በአማን ተንሥአ እምነ ሙታነ ዮም ፍስሐ ኮነ በሰንበተ ክርስቲያን እስመ ተንሥአ ክርስቶስ እሙታን ቀደሳ ወአክበራ እምኩሎን መዋዕል አልዓላ አማን ተንሥአ እምነ ሙታነ አሜን።
ለኩሉ እንዘ ኩሎ
ሰንበተ ለእረፍት እንዘ አኀዚያሃ ኃይል ለኩሉ ፍጥረት ሰርአ ለነ ሰንበተ ለእረፍት ሰርአ ለነ ሰንበተ ለእረፍት እንዘ አኀዚያሃ ኃይል ኃይል ለኩሉ ፍጥረት እንዘ አኀዚያሃ ኃይል ኃይል ለኩሉ ፍጥረት ሰርአ ለነ ለእረፍት ሰርአ ለነ ሰንበተ ለእረፍት እንዘ አኀዚያሃ ኃይል ኃይል ለኩሉ ፍጥረት እንዘ
ዚያይል ኃይል ለኩሉ ፍጥረት እንዘ ኃይል ለኩሉ ፍጥረት እንዘ ኃይል ኃይል ለኩሉ ፍጥረት ሰርአ ለነ ለዕረፍት ሰአለ ሰንበተ ለዕረፍት እንዘ አኀዘ ኃይል ኃይል ለኩሉ ፍጥረት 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 ሰርአ ለነ ሰንበተ
ለእረፍት ሰርአ ለነ ሰንበተ ለእረፍት እንዘ አዝያ ኃይል ኃይል ለኩሉ ፍጥረት እንዘ አዝያ ኃይል ኃይል ለኩሉ እንዘ አዝያ ኃይል ኃይል ለኩሉ ፍጥረት እንዘ አዝያ ኃይል ኃይል ለኩሉ ፍጥረት ሰርአ ለነ ሰንበተ ለእረፍት ሰርአ ለነ ሰንበተ ለእረፍት እንዘ አዝያ ኃይል ለኩሉ ፍጥረት እንዘ አዝያ ኃይል ኃይል ለኩሉ ፍጥረት
ኃይል ለኩሉ ፍጥረት እንዘ አኀዝየ ኃይል ኃይል ለኩሉ ፍጥረት ሠራ ለነ ሰንበተ ለዕረፍት ሠራ ለነ ሰንበተ ለዕረፍት እንዘ አኀዝየ ኃይል ኃይል ለኩሉ ፍጥረት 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 ሠራ ለነ ሰንበተ ለዕረፍት ሠራ ለነ ሰንበተ ለዕረፍት እንዘ አኀዝየ ኃይል ኃይል ለኩሉ ፍጥረት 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 ሠራ ለነ ሰንበተ ለዕረፍት ሠራ ለነ ሰንበተ ለዕረፍት እንዘ አኀዝየ ኃይል ኃይል ለኩሉ ፍጥረት እንዘ አኀዝየ ኃይል ኃይል ለኩሉ ፍጥረት እንዘ አኀዝየ ኃይል ኃይል ለኩሉ ፍጥረት እንዘ አኀዝየ ኃይል ኃይል ለኩሉ ኃያላን ዘኢይክሉ ጠይቆቶ ተሰቅለ ወሐመ በእንቲአነ አፍቂሮ ኪያነ
ሰርአ ለነ ሰንበተ ለዕረፍት እንዘ አኀዝያ ኃይልየ ኃይል ለኩሉ ፍጥረት ሃሌሉያ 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 ይእቲ ማርያም እምነ ወእሞ ለእግዚእነ ሳሊ በእንቲአነ ከመ ይምሃረነ ወይሳለነ ያሰሪ ሂርቶ በላዕሌነ ሰርአ ለነ ሰንበተ ለዕረፍተ ዚአነ ፍስሐ ወሰላም ለእላመነ ሰላም አብ ወወልድ ወመንፈስ ቅዱስ ፍቅራ ለእግዝእትነ ማርያም ድንግል ወላዲተ አምላክ ሞገሰ መስቀሉ ሀብተ ረድኤቱ ለእግዚእነ አምላክ ወለደነ ኢየሱስ ክርስቶስ ወትረ ያህሉ ማእከሌነ ወማእከለ ኩልክሙ ህዝበ ክርስቲያን እግዚኦ መሐረነ እግዚኦ መሐረነ እግዚኦ መሐረነ እግዚኦ መሐረነ
መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ እግዚኦ መሐረነ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ ዘነግ መስዋዕት ዘሰርክ ዘነገረ ሙዚና አምላክን ወዳነ ኢየሱስ ክርስቶስ ምድረ ትንሣኤው ሙታን እምቅድመ ዕርገቱ ሰሰማይ ሳልቦ ምሕረቱ ያህል ምስለ ኩልናት በክርስቲያን ወምስለ ነፍሳታ አክብርቲ ከዋይማት ከለዓለመ ዓለም ቅዱስ እግዚአብሔር ቅዱስ ኃያል ቅዱስ ተወልደ ማርያም ቅድስት ድንግል ተሳለን እግዚኦ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተጠምቀ በዮርዳኖስ ወተሰቅለ ዲበ ዕፀ መስቀል ተሳለን ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘተንሥአ እሙታነ አመ ሣልስት ዕለት ያርገ በስብሐት ውስተ ሰማያት ወነበረ በየማነ አቡነ ዳግመ ይመጽእ በስብሐት ይኮንን ሕያዋነ ወሙታነ ተሳለን እግዚኦ ስብሐት ለአብ ስብሐት ለወልድ
ስብሃት ለመንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን ወአሜን ለይኩን ቅዱስ ስሉስ እግዚአብሔር ሕያው ተሳለነ ስብሐት ለእግዚአብሔር ርቱዕ ይደሉ ጎይታ ንዓኻ ኩሉን ዝፈጠርካ ዘይትረአ ኣምላኽ ብኩልንትናና ነምልኸካ ኣለና ንኽልጦ ብሓያል ዝኾንካ ጎይታ ናይ ንጎ ምስጋና ንውፍየልካ ኣለና ባዕሉ ዝመረት ናይ ነፍሲ ፈጣርያ ዝኾንካ ኣምላኽ ቅድሚ ፍጣር ዓለም ካብ ኣብል ተወለድካ ነመስግነካ ኣለና ኣብ ቅዱሳኑ ዘዕርብ ናይ ብዖት ተኻሊኻ ንስኻ ብዘየቋር ምስጋናን ባዕሩ ሰላዊት መላእኽትን ትምስገን ኢኻ ብዘይተፈጠርካ ሕቡኣት ዝፈጠርካ ንጹህን ቅዱስን ዘይትምርመሪኻ ናይ ምስጋናኻ ስውር መገርካና መምሪኻ ዘይጠፍ ብርሃን ተስፋኸና ንዓኻ ምስጋናን ክብርን ቅድስና ንቕርብ ኣለና ጎይታ ንሕና ባሮትካ ንጹህ ምስጋና ንውፉ ኣለና ህዝቢ ከዓ ንዓኻ የመስግኑ ክያከ ኣምላኽ ብርሃን ሕይወት ዝፈጠርካ ካብ ፍጹም ጸጋ ወሃብ ጸጋ ዝኾንካ ርእሰ ኣእምሮ ነስፈጠረ መዝገብ ጥበብ ረዳኣ መንፈስ ቅዱስ ብሃብ ዘብቲ መምህር ቅዱሳንን መሰረት ዓለምን ዝኾንካ ጸሎ ንጽሓን ትቕበል ወወልዳዊት ንዓኻ ነመስግን ኣለና ቀዳማይ በኽርና ያብቃና ዞም ንጽዋዓካ ንኣና ንኹሉ ዝኸውናትካ ጸጋ ዝሃብካና ንስኻኻ ነብሩ ዘይብሉ ንጹሕ ኣቦ ጻጥየን ቁንቁንየን ዘይበላሸው ሃብቲ ዘለዎ ነቶም ብፍጽም ልቢ ዝኣምንኻ ትህብ ንመላእኽቲ ከመስግኖ ዘፍትዎም ዓለም ከይተፈጥረ ዝነበረ ዘይጠፍሕ ኣለዊና ብርሃን ኢኻ ነቲ ኣባና ዝረመደ መዝገጽን መታሪካ ፍቐድ ኣባሃብራኻልና ካብ መዓሞ ጸልማት ኣብ ብርሃን ኣውፅኻና ካብ ሞት ኣድንካ ህይወት ኣብካና ካብ ባርነት ሓር ኣውፅኻና ብመስቀልካ ናብቲ ኣብ ሰማያት ዘሎ ኣቦኻ ረብካና ብወንጌል መራሕኻና ብነቢያት እውን እናዘዝካና ኣምላኽ ባዕልኻ ኢኻ ዘቕረብካና ስለዚ ጎይታ ንሕና በረትካ ንኣኻ ንኣምላኽና ክንውድስን ብዘይ ምቁራፅ ኩሉ ሰዓከ ነመስግን ብርሃን ሃበና ህዝቢ እውን ንኣኻ ይውድሱ ኣለዉ ቸያከ ንውድስ እግዚኦ ሳቦ ልዕሊ ኩሉ ዝኾንካ ኢየሱስ ወዲ እግዚኣብሔር ምስ ናይ ዘላለም መንግስትኻ እዚ ምስጋና እዚ ንሳልሳይ ግዜ ካብ ኣፍና ንቕርብ ኣለና ኩሉ ፍጥረት ድማ
بمرعادن منفس فرحاتن يمسكنكالو او كل نفس روحو كلهم نفسات صاركان باخاتن يمنور منافسهم صوم عاصم عبالات كوانا زداغا كاب طفاعات ودب يوزخون كان ننسخاقا نبتنا زلالم تسفى مدحان زلو صقمي قوي زخون كان ننسخاقا نتوان بحريق النقود تدحن نتمام درغدا زلوغا صقها تحو نتمام بصر ماسر زلوغا مسعاتهم تنبر كم ماسر مسفى دحانا مساخين نزفخين زنات زمنتم صامو دما بمسقالو زبجوهنا وتوكلن زنبوب مسقالو زبجوه منتم وتوكلنا كل معات كوانا زملتن درق نسخاقا قويتا نبيتنا وريانتن بحبوان زمسكن خانا أخانا ودسنا مسكن كان لنا أما دريوات من تخان عرف بأخا أمينا فقار كان قبرنا تزاد كاكا من ملادس كبرنا وقويتان كلنا عشتنا عبيتن من محادر النهزبن نقواسان مقواسين بمرات كحلو وقويتان أنا أملخنا برخم أنكسنات كايمو كاب قدم عالم مسكانا أبن ولدن من فتكرتسني كبا لمن كل ساعة ولد ولدن زي قبا نولد ولدن زي ودان لزل عالم عالم يا مالك لعالم እግዚአብሔር ያሃሉ ምስለ ኩልከ ምስለ መንፈስከ ሰብሖ ለአምላክ ህልና ልብከ ብነ ሀበ እግዚአብሔር አቡነ ሰማዕታ አቡነ ዘበሰማያት አቡነ ዘበሰማያት ኢታብአነ እግዚኦ ውስተ መንሱት እግዚአብሔር አብ ወሃብ ብርሃን እዩ ንኩሉ ዝኸውን ሓይሊ ዘለዎ ንኩሉ ነፍሲ እውን ዝሕሉ ካብ ጥንቲ ጀሚሩ ዝነበረ ብርሃን ዓለም ዝፈጠረ እዩ ናብ ሂወት ዝመርሕ ዘይሓልፍ ሓጎስ ዝህብ ካብ መዕቀብ ጸልማ ዘውፃኻና ዘይርከብ ብርሃን ከዓ ፀጋኻና ነቶም ባኻ ንኣምን ካብ ማእሰርቲ ፈቲሕካ ብእምነት ከለልካና ኩሉ ሰዓ ካብ ባሮት ዘይርሕቕ ምስኣቶም ዝነብር ነታ ብምፍራን ብምርዓድን ትልሙና ነፍሲ ዘይፅንን ቅድሚ ሓሳብ ኩሉ ዝፈልጥ ቅድሚ ሕና ከዓ ዝምርምር ከይለመናዮ ዘልየልና ፈሪጡ ፍቓዱ ይበና ብዘይ ምጥርጣር ክንፅኦ ከለና ሰምዓና ዘይምርመር ብርሃን ሰራዊት ሰማያት እዩ ናይቶም ሓድሮም ዝነብል ቃል መላእክቲ ምስጋና ማለት ሰማይ ኦ ጎይታ ንምነካ ኣለና ስማዓና ንዓኻ ንመስግንን ንዓኻ ንውድስን ንዓኻ ንባርኽን ኣለና ብኣኻ ድማ ክንፀን ብእምነት ዘይቋረፅ ቃል ሃበና ኦ ጎይታ ንሕና ባሮትካ ንመስግነካ ኣሎና ክያከ
እግዚኦ ጎይታ ኢየሱስ ክርስቶስ ለመናና ስምዓና ንዓባሳት ቃል ንስውራት ምርኮስ ንዕውራት ብርሃን ንሓንካሳት እግሪ ንለምጻማት መንጽኢ ብሕማም ተታሕዙ መሕወይ ንጸማማት ተውስኾንካዮም ንሞት ዘለፎን ጸልማትካ ሰቐዮ ብርሃን ዝፈጠረ ዘይዓርብ ፀሓይ ዘይጠፍ መብራት እዩ ኩሉ ሰዓብ ለሎ ቅዱሳኑ ዘብርፅ ፀሓይ ብምድፍታ ንኩሉ ስልማት ዓለም ዝፈጠረ ሰብ ንምድሓን ተወሊድካ ንኩሉ ተገለጽካ ነፍሲ መለስካ ንስኻኻ ንኩሉ ድማ በቢ ዘልያ ቀዲምካ ሓለኻ ንመላእክቲ ዝፈጠርካ ኣቦ ኩሉ ጌፅ ዓለም ንምድሪ ዝፈጠርካ ንስኻኻ ካብ ጥንቲ ጥበብን ኣይምሮን ካብ ኣብ ናብዚ ዓለም ተላኸ ዝህላው እዚ ዘይበርስን ዘይምርመርን እዩ ዘይረአ መንፈሲነት ዘበሰርካና ንስኻ ምስጉን ኢኻ ስምካ እውን መስተንክሪኦ ጎይታ ምእንቲ ዝንሕና በረትካ ንውድሰካ ኣሎ ጎይታ ነዚ ቅዱስ ምስጋናን ሳልሳ ግዜ ነባኻ ነቕርብ ኣለና ዘይልወጥ ናትካ እምነት ሃብካና ቦኻ ማሰርቲ መት ክንሰር ገበርካና ካብ ሰብ መራሕቲ ክኾኑ ነቶም በኣኻ ዝኣምኑ ቅንሕልና ዝሃብካ ንስኻኻ ንኩሉ ሓይሊ ሰላም መንፈስ ክንረግፅ ሃብካና ዘይፍታሕ ክንፈትሕን ማምሳ ኣባኻ ፍቅሪ ገበርካልና ኣብ ማእኸልና ኾንካ ድማ ዓረቕካና ኦጎይታ ነቶም ዝልሙንኻ ስምዓዮም ኦጎይታ እዞም እንልምነካውና ይንከሰስ ኣብ ግዜ ክስሳብ ልዕሊ ፀላይና ዳዕወት ሃበና ካብ ምትላት ፀላእ ክንሕሉ ዘይቋርፅ ጸሎት ሃበና ዘላድመ ክስማዕ ንመበለት ኣፃናና ዘኽታማት ከዓ ትቐበል ብሓጢኣት ንክስፍረትካ አንፅህ ንዓያሻ ኣለብን ንጥፉኣት መለስ ኣብ ቤት ማእሰርትን ዘለዉ ኣድሕን ጎይታናን ኣምላኽናን ብሩኽ መንግስትናትካ ይመኑ ኩሉና ፀግዑ ኩነና ስመለከ እግዚኦ አምላክነ መንግስት ብሩክ አሜን ስጋሁ ለእግዚአብሔር ያሃሉ ምስሌክሙ ምስለ መንፈስከ አኤኮትዎ ለአምላክነ ርቶ ይደሉ መድሓን ነብስናን ዝኾንካን ዘይትልወጥና ኸና መሰረት ጥበባትን ዓቃባ ኣልባብናን ዓይልብናን ኣዘብራኸልና ጸልማት ሕልናናውን ኣርሒቕካ ብናትካ እምሮ ዝኽልልካና ንስኻኻ ነቲ እንትፋት ተወፈ ናይ ጥንሲ ሰብ መስቀሎ ድኻ ድሓንካዮ ብዘይጠፍካ ሓደስካዮ ብትእዛዝካ ድማ ስሕተታት ጠፈ ነቲ ጠፈረ ለኻዮ ሞት ወዳኻ እውን ተበጀኻዮ ጎይታ ምእንቲ ዝንሕና በረትካ ነመስክነካ ኣሎና ንትየድኣከ እግዚኦ ጎይታ ንውድሰካ ኣሎና ሊቃነ መላእክቲ ብዘይቋርፅ ገና ማለት ኩሉ ሰዓት ዘመስግኑኻ ኢኻ ጎይታ ዘኣጋሲ ባጎቴትን ማህሌትን ኩሉ ሰዓት ዘመስግኑኻ ናይ ክብሪ ምስጋና ይቅርዲ ምሳኻ ዝነበረ ናትካ ቃልን ናትካ ምክርን ናትካ ጥበብን ናትካ ምፅሓን ዝለኣካ ኢኻ ዓለም ከይተፈጥረ ምሳኻ ኣልዉ ዝኾነ ወእቲ ባህሪ ሰብ ንምድሓን ስጋት ተገልፀ ቃል ካብ ኣሮታት እያ ሓራ ዘውፃና ወድኻን ፍቁርካን ጎይታና ኢየሱስ ክርስቶስ እዩ ስለዚ ጎይታ ንሕና በረትካ ንውድሰካ ኣሎና ነውየድሰከ
وهابيبت قويتان أغا كما مغلبنا سالسا ጊዜ ውዳሴ ነቅርበልካ ኣለና ነፍሰ ትሑት ኣዝረን ይጭኑ መንፈሸለ ዘይበለ ነቶም ተሰዱ ዝቕበሎም ዝረዶም ነቶም ረግረግ ሓጢኣት ተዋሒጦም ሰቓይ መድሓኒ ንጥሙያት ዝሓልን ግፋዓት ዝበቀለሎም ዓርቅመናን ጻድቃን ዝምስክረሎም ንንጽሓን ማሕደርዮም ብጽድቂ ንዝጽውዕዎ ሰማዒ ንመበለት ቀዳኒ ንዘኽታማት ዝኣልነት ኣምራን ጋና እምነትን ጓያ መንፈስን ኣብ ጸጋን ሓይልን ክትከውን ተኸለ ቤተ ክርስቲያን ቅኑዕ መርዓ ዝህብ ጎይታ ከዕረፍና ቅዱሳን ኣኻና ወደስና ብኣምሳል መንግስትኻ ብልባትና ንምስል ኣለና ብኣኻን ብፍቅሪ ወድኻን ጎይታና ኢየሱስን ብኦ ምስጋናን ጽኑዓቱን ዘሎካን ዘለዓለም ዓለም እግዚእነ ኢየሱስ ዘበቱ ለከ ስብሃት ለዓለም አሜን አሜን ይበሉ መላእክተ ሰማይ በኪዳነ ቃሉ ስሉስ በአካሉ በአማኑኤል ስሙ በማርያም ወላዲቱ ይለመነና መሐረ አምላክ መሐረና ይቅረበሃ ለአምላክ ቅረበለልና አውደ ዓመትና ባርከልና ቀድሰልና ምሳኻት ትስአ ነብሳት ዓድለና ከምትና ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እንዳበልና ንጽዋዓካ ኣለና ኣብ ሰማያት ትነብር ኣቦና ስምካ ይቀደስ መንግስትካ ትምጻእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለመሃበና ንሕና ንዝበደሉና በደሎም ከም ዝሓደግና በደልና ናበሳና ንድግልና ፈቃድናና ፈተና ይተትወና መንግስትን ሓይልን ክብርን ዘለዓለም ናትካ ኢማ ኣሜን ኦ ዝትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለቅሎ ብሕልና ኸድንግል ኢኸ ስጋኸ እውን ድንግል ኢኸ ኣደ እግዚኣብሔር ጽባኦት ጎይታ ሰራዊት ሰላም ለቅሎ ንስኺ ካብ ኣንስቲ ብርክቲ ኢኺ ፍረ ከርስፎም ብርኽ እዩ ኦ ምልእተ ጸጋ እግዚኣብሔር ምሳኺ እዩ ኦ ፍስቲ ደስ ይበልኪ ሓጢኣትና ክሰርየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ተሳሃልከ እግዚኦ ምድረከ ፍጹመ ንጉሰ ተቃበሎ አልባሲዮ ሐራሰ ገራት ወኮረ ርሶ ረገዝ ወገባሁ በ
ትንሣኤው ገብረ በሰንበት ሰላመ ይጸጎ ለንገስ ለአሕዛብ ወለባውርት ሰላም ሰላም የጸጎ ለነገዝ ለአሕዛብ ወለበሃውርት አርየነ እግዚኦ ሳህለከ ሃሌሉያ ሰላም ሰላም ወልድ ወሰላም መንፈስ ቅዱስ ያሉ ማይገሌክሙ አሃው ናይ አብ ሰላም ናይ ወልድ ሰላም ናይ መንፈስ ቅዱስ ሰላም ኣብ ኩልና ሕድረልና ብዓለም አሜን። መርሰልና አሜን መዝሙርና ጸሎትና ኩሉ ድማ ኣምላኽና ተቐበለልና መርኣይ ገጽካ ግበረልና አሜን ካብ ሞት ግብሪ ናብ ሕያው ግብሪ ካብ ግብሪ ሓጢኣት ናብ ግብሪ ጽድቂ ዘሰጋግር ግበረልና አሜን ተባረኸት ተቐደሰ ኣውደ ዓመት ግበረልና ብሰማያት ትነብር ኣቦና ስምካ ይቀደስ መንግሥትኻ ትምጻእ ፍቓድካ ምታ ኣብ ሰማይ ከምኡ ድማ ኣብ ምድሪ ይኹን ናይ ዕለት እንጀራና ሎሚ ሃበና ንሕና ንዝበደሉና በደሎም ከም ዝሃደግናሎ በደልና ኣበሳና ሕደገልና ካብ ኩሉ ክፉእ ኣድሕነና እምበረና ፈተና ይተእትበና መንግስትን ሓይልን ክብርን ንዘለኣለም ናትካ እዩ ኣሜን ዋዴና ቅድስት ድንግል ማርያም ብናይ ቅዱስ ገብርኤል መልኣኽ ሰላምታ ሰላም ለኪ ብሕሊና ድንግል ብስጋኹን ድንግል ኣደ እግዚኣብሔር ጎይታ ሰራዊት ሰላም ለካ ኣለዎ ስኻ ብንሽቲ ብረኽቲ ኢኺ ፍረ ከርስኹም ብሩኽ ኦም ዝተጸጋ እግዚኣብሔር ምሻኺ ኦ ፍስሕቲ ደስ ይበልኪ ሓጢኣትና ሓድገልና ናብ ፍቅር ወድኺ ኢየሱስ ክርስቶስ ምእንተና ምሕረት ለምልልና ዘላለም
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ከመይ ሓዲርኩም? ከመይ ቀኒኹም? ክብረና ምስጋናን ንኣምላኽ ይኹን። እቶም ኩልኹም ማሕበራዊ መራኸቢ ኮንኩም ምሳና ካብ ንግሆ ክሳዕ ሰዓት እዚኣ ዘለኹም ኣቦታት፣ ኣዴታት፣ ኣሕዋት፣ ኣሓት ኣብ ዘለኹሞ ሰላም እግዚኣብሔር ንዓኻትኩም ይኹን። ኣምላኽና ሰናይ ፍቓዱ ኮይኑ ብህይወት ብጥዕና ሓልዩ ነዛ መዓልቲ እዚኣ ድማ ካብ በረኸቱ በረኸት፣ ካብ ረድኤቱ ረድኤት፣ ካብ ቅድስናኡ ቅድስና ክንካፈል ስለ ዝኣኻኸበና ክብረን ምስጋናን ንዕኡ ይኹን። ቀድም ኣቢልና ወንጌል ማቴዎስ ምዕራፍ 28 ካብ ቁፅሪ 1 ክሳዕ ፍጻሜ ኣንቢብና ነርና። ደጊመ ከንብቦ እየ። ድሕሪ ሰንበት ወጋሕታ እታ ቀዳመይቲ መዓልቲ ሰሙን ማርያም በዓልቲ መግደላን እታ ካልኣይቲ ማርያምን መቃብር ክርእያ መፃ። እንሆ ዓብዪ ምንቅጥቃጥ ምድሪ ኮነ። መልኣክ እግዚኣብሔር ካብ ሰማይ ወሪዱ ቅርብ ኢሉ ነቲ እምኒ ገልበጦ፣ ኣብ ልዕሊኡ ከዓ ተቐመጠ። ትርኢቱ ከም በርቂ፣ ክዳኑ ድማ ፃዕዳ ከም በረድ እዩ። እቶም ሓለውቲ ንዑ ፈሪሖም ራዕራዕ በሉ፣ ከም ዝሞቱ እውን ኮኑ። እቲ መልኣክ መሊሱ ነተን ኣንስቲ በለን፣ ንስኻትክንሲ ነቲ ተሰቕለ ኢየሱስ ትደልያ ከም ዘለኽን እፈልጥ ኣለኹ እሞ ኣይትፍርሓ። ከምቲ ዝበሎ ተንስኡ እዩ፣ ኣብዚ የሎን። ነታ ጎይታ ተነቢርላ ዝነበረ ስፍራ ንዕነ ረኣያ። ቀጢፍ ክንደኣ ኺዳ እሞ ካብ ምዉታት ከም ተንስአ ንደቀ መዛሙርቱ ንገረኦም፣ እንሆ ናብ ገሊላ ክቅድመኩም እዩ፣ ኣብኡ ክትርእይዎ ኢኹም እንሆ ነገር ክኽን። ካብቲ መቃብር ወፂኦም ብብዙሕ ሓጎስን ብፍርሓትን ቀልጢፈን ከዳ እሞ ንደቀ መዛሙርቱ ክነግርኦም ጎየያ። ንደቀ መዛሙርቲ ክነግራ ክኸዳ ከለዋ እንሆ ኢየሱስ ተጓነፈን፣ ከመ ኢኽን ከኣ በለን። ሳተን ቅርብ ኢለን እግሩ ሒዘን ሰገዳሉ። ኢየሱስ ኣይትፍርሃ፣ ኪዳ እሞ ንኣሕዋተይ ናብ ገሊላ ክኸዱ ንገርኦም፣ ኣብኡ እውን ክሪእኑ እዮም በለን። ንሳተን ምስ ከዳ እንሆ ሓያሎ ካብ ሓወለውቲ ናብ ከተማ መፂኦም እቲ ዝኾነ ኩሉ ንሊቃውንቲ ካህናት ነገርዎም። ንሳቶም ምስ ዓበይቲ ተኣኪቦም ተማኸሩ። ነቶም ዓቀይቲ ከዓ ብዙሕ ወርቂ ሃብዎም። ብለይቲ ደቂስና ከለና ደቀ መዛሙርቱ መፂኦም ሰሪቆሞ ኢልኩም ንገሩ። እዚ ኣብቲ ሹም እንተተሰምዐ ንሕና ከነረድኦ፣ ንዓኻትኩም ድማ ከም ዘይትጉህ ክንገብረኩም ኢና በልዎም። እቲ ወርቂ ተቐቢሎም ከምታ ዝመሃርዎም ገበሩ። እዚ ዘረባ እዚ ኣብ ኣይሁድ ክሳዕ ሎሚ ይውረ ኣሎ። እቶም 11 ከዓ ናብቲ ኢየሱስ ዝኣዘዞም ከረን ገሊላ ኸዱ። ምስ ረኣይዎ ሰገድሉ፣ ገሊኦም ግና ተዋላወሉ። ኢየሱስ ቀሪቡ ከምዚ ኢሉ ተዛረቦም፣ ኣብ ሰማይን ኣብ ምድርን ኩሉ ስልጣን ተዋሂብኒ ኣሎ። ስለዚ ኺዱ ንኩሎም ኣሕዛብ ብስም ኣቦን ወድን መንፈስ ቅዱስን እናኣጥመኩም፣ ዝኣዘዝኩኹም ኩሉ ክሕልው ከዓ እናመሃርኩም ደቀ መዛሙርተይ ግበርዎም። እንሆ ድማ ኣነ ክሳዕ መወዳእታ ዓለም ምሳኻትኩም እየ። ሰማይን ምድርን ክሓልፍ እዩ፣ ቃለይ ግና ኣይ ክሓልፍን ይበለ ክርስቶስ ደቀ መዛሙርቱ ንኣምን ቃለ ቅዱስ ወንጌል። ከም እግዚኣብሔር ዝፈቐደልና ነዘን ዘለዋና ቅሩብ ደቓይቕ ካብዛ ዘንበብናያ ምዕራፍ ቁፅሪ 8 ንደቀ መዛሙርቱ ክነግርኦም ጎየያ ዝብል መበገሲ ገርና ክንምሃር ኢና እሞ ኣብዛ ሰዓት እዚኣ ድማ
أباي حديرو نخلنا زخون كابت قبو نخدو زقنعنا أبتن دخم دما حيل زخوننا أبتن قاقية دما نقرما زخوننا قالوا خمهرنا كلكم أبصلتكم ذكرني بناي منفاس أأذان كنسمع دما نخلنا أملاخنا ناي منفاس مساقتي أأذاننا يخفتلنا ندك أمازامرتو كنقرأم قويا زابيهر أملاخنا أقارنا نصبق نقرأ أقارنا نقدس كسرحا أقارنا دما بسرات كبسرا كوغويا أقار بعل مقدم مريم مقدلاويت كقبرن اجزي أبيهر نخلنا يردأنا أنجيهن نابت مقابر كرئيا خمز خدا أو دمان تاي كونا إزبلنا من كتقات مدري كونا ملاخ اجزي أبيهر كاب سماي وريد دما نتأمني قلبوتو أبلع لي دما تقمته مخنياتو قويتانان أملاخنان مدحانينان إيسوس كريستوس مقابر بعصو خل إيتنسيو مغانز فتحو لي مقابر كفتو لي أمني العلو لي أيبلن كانت بحتم دنقلنا تسأنيشو بحتم دنقلنا زتوالده كابحتو مقابر كابعصو مقابر دما مقابر بعصو إيو تنسيو كبرنا مسقانان نعو يخون دحرو قويتا متنسو نتنا نسم انتي كأمنا كراقا قصك إيتي ملأخ نتأمني قمت إلو قاف زبالوؤو ترئيتو خنبركي كدانو دما خمس عدا برد نبره نزري أم دما اتم حلو تمقابر انتا يكونو كلهم رعرع بولو كم زموتو دما كونو مخنياتو ابتم ملأختي حيل من اللو حيل اكزي أبيهر اللو دهارت ملأخ نتنا نسنتا إلوان نسخات كنسي ناتز تسقله كريستوس تدالي أخم زلخن افلت اللخمو اي تفرها كي حاتتو إزم اللي سلن دلو انت اخن دليخن انت اي ممسيخن اي بلنن ناتتسق لكريستوس تدالي أخم زلخن افلت اللخمو اي تفرها كم تزبولو انت اي قريو تنسيو أبزي اللون بوتو مقابر يكونن بوتو مسموتات يكونن نتا تنبير الله زل نبرا سفرا دما انتاي قبرا نعنى رأيا مخنياتو مرأي انتايو مأمان ايو قدم نقيروان بدحري دما بعينن كريئة كم زلوا دما نابت سفرا وسيدو نعنى رأيا إلو دما نت مقابر طروح مخانو كرئيا دما نقرن بدحريو نتبقال سمعو بعين دما مسرقا قصو حجخي دادا قلتيفكن قويتا كم تزبولو كم موتات كم تنسئ امو ندك اما زامرتو دما نقرأم نقاليلاك قدمكم يو أبو خطري ودما يخم إنه نقركخن إلكن كيدا نقرا مسبلا كان مقابر بفرحاتن ببزوح حقوسن التيفن كدامو ندك أمزامرتو كنقرا قويا أبوتات أديتات أحوات أحات لما أقاري أقاركم
ኣእጋር ደቂ ሰባት ናበይ ይጎያ ኣለዋ ናበይ ይኸዳ ኣለዋ እንታይ ብስራት ሒዘንከ ይጓዓዛ ኣለዋ ውረድ ኢልና ክንሪኦ ኢና እቶም ሓለውቲ መቃብር ድማ ናብ ከተማ ከይዶም ኩሉ እቲ ዝኾነ ንሊቃውንቲ ካህናት እንታይ ገበርዎም ነገርዎም ትዝረአይዎ ዘበለ ክውን ነገር እቲ ሓቂ ነገር እዮም እቶም ሓለውቲ መቃብር ከይዶም ነቶም ሊቃውንቲ ካህናት ነጊሮሞም እቶም ዓበይቲ ሊቃነ ካህናት ተኣኪቦም ግና ተማኺሮም ብዙሕ ወርቂ ሃብዎም ምክንያቱ ንጎይታ እሕሊፉ ክቦም ንይሁዳ ከፊሎሞ ንትንሳኤኡ ንኻብ ምውታት ምትንስኡ ድማ ነቶም ሓለውቲ መቃብር ዝነበሩ ኣፎም ብወርቂ ኣፎም ድማ ብብዙሕ ገንዘብ ክዓፅዎም ኢሎም ተማኺሮም ነቶም ዓቀይቲ ድማ ገንዘብ ሃብዎም ገንዘብ ጥራሕ ኣይኮኑን ሂቦሞም እንታይ ደኣ እንታይ ክዛረቡ ከም ዘለዎም እንታይ ክብሉ ከም ዘለዎም ቃል ሓሶት ጥራሕ ተላኦም ሂሮሞም ቃል ሓሶት ተላኦም ነጊሮሞም ቃል ሓሶት ተላኦም ድማ ክነግሩ ኣቀዲሞም ነጊሮሞም ብለይቲ ደቂስና ከለና ደቀ መዛሙርቲ መፂኦም ሰሪቆሞ ኢልኩም ንገሩ ኢሎሞ እዚ እንታይ ሰይጣን ዝኣለሞ ኣብ ሓሶት እዚ ድማ ጻዕዳ ሓሶት እዩ ዋኽድቅስ ድዮም ተቆፂሮም ነይሮም ሓላው ደድቅስ እዩ ግን ሳቶም ግን ሓቂኦም ተዛሪቦም እቲ ዝኾነሲ ኩሉ ንሊቀ ካህናት ነገርዎም እቶም ካብ መጀመርያ ነዚ ነገር እዚ ጠንሰስቱ ግና እቲ መስሓቲ ድሕሪ ሳለስተ መዓልቲ ክትንሲእ ብል ነርኢ እሞኒ ድሓር ድማ ካብ ቀዳማዩ ድሓራዩ ከይገድድሲ ሓለው ትግበረልና ኢሎሞ ላጠስ ከምቲ ሕጉኹም ገርኩም ድሌትኩም ገርኩም ሓልዎ እዮም ተባሂሎም ግን እቶም ሓለውቲ ደቂሶም ከም ምውታት ኮኑ ድሓር ድማ እቲ ዝረአይዎ እንት ዝኾነ ነጊሮም ብወርቂ ብገንዘብ ግና ኣፎም ዓፂዮሞም ደቂስና ከለና ደቀ መዛሙርቲ ሰሪቆሞ ኢልኩም ንገሩ ዝደቀሰ ዶ ደኣ እሞ ክስረቅ ከሎ ከመይ ገሮም ሪኦሞ ክልተ ሓሶት እኮ እዩ እዚ ኣብቲ ሹም እንተተሰምዐ ንሕና ከነርድኦ ንዓኻትኩም ግን ድማ ከምዘይትጉሂኹም ገብረኩም ኢና በልዎም እቲ ወርቂ ተቐቢሎም ከምታ ዝመሃርዎም ገበሩ እዚ ዘረባ እዚ ኣብ ኣይሁድ ክሳዕ ሎሚ ይውር ኣሎ ንሕና ትንሳኤ ክርስቶስ ነውር ኣለና ኣብ ኣይሁድ ኣብ ገለ ቦታታት ድማ እዚ ዘረባ እዚ ተሰሪቁ እዩ ተባሂሉ ካብ ምውታት ኣይተንስአን ተባሂሉ ክሳዕ ሕጂ ድማ ይንገር ኣሎ ኣቦታት ኣዴታት ኣሕዋት ኣሓት ሎሚ ንሕና መን ኢና እተን ናይ ብሓቂ በዓል ማርያም መግደላዊት ነቲ ክውን ምስ ሰምዓ ምስ ረኣያ ካብ መቃብር ድማ ብብዙሕ ሓጎስ ቀልጢፈን ዝኸዳ ንቅደቀ መዛሙርቱ ድማ ክነግርኦም ዝጎየያ ንሕና ሎሚ ተስፋ ዝቆረፁ ንተስፈኦም ንዝሓዘኑ መፃናንዒኦም ንዝፀልመቶም ብርሃኖም ንዝደኸሙ ድማ ሓይሊ ዝኾኖም ናይ ብሓቂ ቃል ብስራት ቃል ሰላም ቃል ተስፋ ቃል ትንሳኤ ሕጅና ዶ ንጎይ ንኸይድ ኣለናስ ዋላ ከምቶም ወርቂ ተቐቢሎም ዘይኮነ ዝኸለስዎም ዘይኮነ ድማ ኣብ ኣፎም ዘቐመጥሎም ወረ ዝነዝሑ ዝነበሩ ከምኣቶም ኢና ዘለና ከመይ ኢና ዘለና
لما إزقال زي نعانا إيو أما نحنا آيونوت إنا أوانجيل يوحنس مراف 16 قصر عسران تايزب لنا نسخاتكم كتبخيون كتحزنون يخم عالم قنا باكب لايو نسخاتكم كتقوي يخم قنا خي اتقوهاكم ناب حاقوس كم دلوت بحقي ابلكم اللخو كبرنا مسقانان نتو بحاقوس زخونة مدهاني ألم أبونا يخون بحقي انتاي أبز علم كتبخي إخم كتقوي إخم بقوهيكم بحزنكم ببخياتكم دما علم تاي كتكونيا باكب لايو نسغاتكم كتقوي إخم قوهيكم قنا ناب حاقوس كم دلوات بحقي ابلكم اللخو أبوتات أديتات أحوات أحد وهي ناب حقوس حزنم ناب دبس تسفى مقراصم ناب تسفى زخون حينادو نحنا لومي نقوي ويدما كابوتا نابوتا نخيد على ناس ولا نزحازونو ملينزنا محزنيهم تسفى نزقرص مليشم تسفى خم زقرصو نحمو ما عندما مليشنا حمام زخون حيزنا إنا نخيزلنا لو من حنا انتهينا علمنا طعم وريد ليالو علمنا بسرات وانجيل ليالو نحنا دك سبات طعم وانجيل زينا يدلينا له تنسعي مالت عوتيو اما بسرات عوت كنبسر دو نقوي اللنا ولا نزت أكبخن بتن نتعرقخن كنبأس نتفاقرو خنصالق نمنتاينا لو من حنا نقوي زلونا أقارنا أبي وعلا اللوا كابينا بيك قعزا اللوا هوريا باولوسون ناب صبر ميم الأختو مراف 10 قصر 15 كميو أقارتم سناي زبسرو كنداي صبقيو زبل صحف انت زي لا تلاخسي كما يقرم دو كسبكو ايام اقارتم سناي زبسروسي كنداي صبق نغاريو اما لومي نحنا انتاي حجنا انا نقوي زلنا سناي دأكي صبق دحماق نفقر دو نسألئي نسلام دو نهوكت نحدنا دو نمفللاي انتاي حجنا نقوي انتاي خاب افنا زوص اقارنا خاب بوتانا بوتاخي نام منتا انزو على ام منتا انكز غدا اقارتم سناي زبسروسي كنداي صبق يبلالو انت زي تلاخو كما يقرم كسبكو ملأخ طرح يكونن تزبالاشون كو خيدي إزبالاشو تزبالاشون كو تلاقيكو خيدي إزبالاشو تايتل أخو حجنان خيد تايتل أخو حجنان قوي لما يخن بعل ماريام مقدلاويت ندك أمازامرتو تنسايه بسرات هيوت كنا قرا خمز قوي يادا كون قوي ينبر كام تام حلوت مقابر تسريقو إلهم زرعي وخالق اتحق زنقروهم نتام حلفتم كالق اتام كاب حلفتم تقبلهم اب عداقا زوريو اب هزب زرقو قنا كالق امولمي نحنا كمزم حلوت مقابر كوينا ورينا سرحنا كم خي كون مو كمتي نويه موتمو تقابر تباهيلو كم خي نخي نترف ابوتات أديتات أحوات
أحد أبتن بيت إسياسون مرaf 52 قطر شوعته اتبسرات زبسر سلام زوري سناي زبسر مدحان زوري نسيان كا أملاكي نقس زبل أقارو أب أخران كخدا صبقات كندي صبقات ين سلق قالوا أملاخنا كبرنا مسكانان نأملاخ يكون اتي بسرات زبسر تنسعي بسراتيو سلام زوري سنسعي سلاميو فريحهم أبيت عصيم كلو معصب عصو ندك مزامرتو غويتا آتيون تا إلوهم سلام نعخاتكم يكون إلوهم إزي ورحات زنبقر سلام زور الليو بسرات زبسرو الليو سناي زبسرو الليو مدحان زور الليو أما لومي أقاركم نابي يقوي اللوا كم نبي إساياس زبلا زلو بسرا زبسرا سلام زوريا سناي زبسرا مدحن زوريا أقاردو اللوانا أبززو علا نابززو قعزا أقاردو اللوانا أبينا زلونا إتان كبزز قبراسي أملاكي نقسيو زبل أقارو أب آخران كندي صبقاتين أبز صبق نجر زوعلا أبز صبق نجر زقعزا أقاري هبن أبوتات أديتات أحوات أحد لك عكمزم حلوت مقابر لمونكو نسأل مات برهان نطعم مرير نسناي إكي إلكم نقورو تباهيلهم زنقرو بزحات يمكاب كم زياد حننا نحسد حقي كمسلو نسأليم كسعدو زداليو بزحات كمزم حلوت مقابر أب عالمناون لومي اللو كابعتم كين خون أملاخ خداننا مزمر داويت مزمر سسان شمنتن قصر عصر حداون تايز بلنا እግዚአብሔር ቃሉ ይህብ እተን ሓጎስ ዘበስራ ዓብይ ጭፍራ እየን እግዚአብሔር እንታይ ቃሉ ይህብ እዩ ቃል እግዚአብሔር ድማ እንታይ እዩ ሓጎስ እዩ ብስራት እዩ እሞ ነቲ ዝሃበና ህያው ቃሉ ነዚ ንሰምዖ ዘለና ብስራት ሰላም ዓወት ናይ ትንሳኤ نحنا نبسر دلنا تبسيرنا نبسر دلنا تحقسنا نحقس دلنا نحنا تسفى غيرنا تسفى نزقرص دو اجوخاتكم إلنا تسفى نخونا لنا انتا إنا زلنا أغارنا بصبق نجر أغارنا بسناي نجر كوعلا እግዚአብሔር كلنا يحقسنا مع تصوب ملእختنا أمثالية مصحف مثالية معرف 15 قصر 15 كاب رحوق هاجر زمص بسرات كم زحلماي نزص أمأت نفسي مخنياتو صمي ازنبرت نفسي زحلماي كتركب كلا تتركس يا أمو كاب رحوق هاجر زمص بسرات كم زحلماي نزص أمأت نفسي ايو امو لما نحنا ناي برسرات سبات كنكون ناي فقر سبات كنكون ناي سلام سبات كنكون نسناي زبسرو نصبق زبسرو نسلام زبسرو نمدحان زوريو كنكون أجارنا أب كم زخو على أجارنا ناب كم زخو قعزة يابير نخلنا يحجزنا كابتم ورحشات كابتم حلفتي تقبلهم بوركي تشيطم نحكي حاسات
ንጸልማት ብርሃን ንዘይኮነ ድማ ኩን ኢሎም ዘውረዩ ካብ ከምኡ የድሕነና ስለ ኩሉ እግዚአብሔር ኣምላኽና ምስጋና ይብፅሓዮ ኣርእስና ካብዛ ዘንብብናያ ቁጥሪ 8 ተኣነራ ንደቀ መዛሙርቱ ክነግሮኦም ድማ ጎየያ ኣየናይ ናይ ጎይታ ትንሳኤ እቲ ብመልኣኽ ዝሰምዖ ካልኣይ ድማ እቲ መቃብር ሰብ ከም ዘይብሉ ጎይታ ተቐረሉ ብዓይነን ሪአን ድማ ክነግራ ጎየያ ከበስራ ድማ ጎየያ ኣቦታት ኣዴታት ኣሕዋት ኣሓት ክንደይ ተስፋ ዝቆረፁ ኣለዉ ክንደይ ጥዑም ወረ ዝፀምኡ ኣለዉ ክንደይ ሰብ ዝናፈቁ ኣለዉ ከብዶምን ጌራ መሊኡ ኣእዛኖም ግና ድምፂ ሓጎስ ድምፂ ሰብ ዝሰኣነ ዝጠመየ ዝፀምአ ኣሎ እሞ ኣብ ከምዚ ክንውዕል እግዚኣብሔር ይሓግዘና ስለ ኩሉ እግዚኣብሔር ኣምላኽና ምስጋና ይብፅሓዮ ብሩኽ መዓልቲ ትግበረልና ስማም ወመንፈስ ቅዱስ ወመንፈስ ቅዱስ ምስጋና ይኹኖ መድኃኔ ክርስቶስ መድኃኔ ክርስቶስ ብስም ቅዱስ ስምካ ብንጹሕ ሕሊና ብንጹሕ ሕሊና ኣብ ዙርያ መቕደስካ ንርከባሎና ንርከባሎና ልደት ቤተልሔም ጥምቀት ዮርዳኖስ ጥምቀት ዮርዳኖስ ሃይማኖት ተዋህዶ ድሕነት ሥጋ ነፍስ ድሕነት ሥጋ ነፍስ በጃ ኩሉ ዓለም መስዋዕቲ ድሕነትና መስዋዕቲ ድሕነትና ክርስቶስ ቃል አምላክ በጌ ፋሲካና በጌ ፋሲካ ጎይታ ጎይቶት ልዑል ክርስቶስ ፈጣሪ ክርስቶስ ፈጣሪ ምስጋና ይብዛካ በሰማይ በምድር በሰማይ እምነትና ንምጽና ባዕልኻ ሬዳና ባዕልኻ ሬዳና መንፈስካ ብምልኣክ ባርኽ ጉባኤና ባርኽ ጉባኤና ወሃብየ ሕይወት ጸጋ ዘይም ጸጋ ጸጋ ዘይም አሜን ሃሌሉያ አልፋ ወኦሜጋ አልፋ ወምድርኒ ትገብር ፋሲካ ወምድርኒ ትገብር ፋሲካ ተሐጽባ በደመ ክርስቶስ ተሐጽባ በደመ ክርስቶስ ተሐጽባ በደመ ክርስቶስ ተሐጽባ በደመ ክርስቶስ ወምድርኒ ትገብር ፋሲካ ወምድርኒ ትገብር ፋሲካ ተሐጽባ በደመ ክርስቶስ
ተአዜባ በደመ ክርስቶስ ተአዜባ በደመ ክርስቶስ ተአዜባ በደመ ክርስቶስ ወምድርኒ ትገብር ፋሲካ ወምድርኒ ትገብር ፋሲካ ተአዜባ በደመ ክርስቶስ ተአዜባ በደመ ክርስቶስ ተአዜባ በደመ ክርስቶስ ተአዜባ በደመ ክርስቶስ ትንሣኤከ ለእለ አመኑ ትንሣኤከ ለእለ አመኑ ብርሃነ ከፈኖ ዴቤነ ብርሃነ ከፈኖ ዴቤነ ብርሃነ ከፈኖ ዴቤነ ብርሃነ ከፈኖ ዴቤነ ትንሣኤከ ለእለ አመኑ ትንሣኤከ ለእለ አመኑ ብርሃነ ከፈኖ ዴቤነ ብርሃነ ከፈኖ ዴቤነ ብርሃነ ከፈኖ ዴቤነ ብርሃነ ከፈኖ ዴቤነ ብትንሣኤኻ ነዞም ዝኣመኑ ብትንሣኤኻ ነዞም ዝኣመና ብርሃንካ ፈንወልና ኣብ ልዕልየና ብርሃንካ ፈንወልና ኣብ ልዕልየና ብርሃንካ ፈንወልና ኣብ ልዕልየና ብርሃንካ ፈንወልና ኣብ ልዕልየና ብትንሣኤኻ ነዞም ዝኣመና ብትንሣኤኻ ነዞም ዝኣመና ብርሃንካ ፈንወልና ፈንወልና ኣብ ልዕልየና ብርሃንካ ፈንወልና ኣብ ልዕልየና ብርሃንካ ፈንወልና ነፍሰይ ናብ ኣምላኽ የማዕቆባ የልዕል ናባኻ ኣምላኸይ ተንሥእ ኣብ ቅድሜኻ ተደፊአ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ ኣምልሰካ ነፍሰይ ናብ ኣምላኽ የማዕቆባ ዓይዳወይ የልዕል ናባኻ ኣምላኽ ኢኻ እሞ የምልኸካ ንጉስ ኢኻ እሞ ኣምልሰካ ነፍሰይ ናብ ኣምላኽ የማዕቆባ ዓዳወይ የልዕል ናባኻ ኣብ ቅድሜኻ ተደፊአ ኣምላኽ ኢኻ እሞ ኣምልኸካ ንጉስ ኢኻ እሞ ኣምልሰካ። ክብርና ምስጋናና ኣምላኽ ይኹን። መዝሙርና
مزمور ملاك تغم تقبل كأملاقنا تقبل لنا كل تزمر مزمور سخات حقوس اللو احنا رما انت حقوس انتخام مسخام وخنكا نردع له قبر لنا آمين أو دعمتنا بارخ لنا آمين قدس لنا آمين كنيات تنسأين دابلنا أملاخنا أموت قبر خينه له أو قبر حتيات كينه له تنسأي خاخ نذكر كلنا احنا دما خموت قبري نبياو قبري كاب قبر حتيات كاب قبر صدقي كاب سقاو دليت منفساو دليت كنساقا قر نسخ حقزنا آمين إذا تنسأي زي أملاخنا عين لبنا نابريو مقدنا قنيعو ناب سماي كنعرق مخانا أرديو ناب سماي زت أمت قبرلنا آمين عالم كلها دما أملاخنا سلام سميوا سلام سئنا لامو سلام كورد الله آمين نتتبنى سلام دما أملاخنا سخايكون كان ذهب كاننا احنا إنا محازو سئنا مستوى بقر كحبنا مستوى على عدلنا سخلو بعلم نرئي زلنا سئنا زيك ونسقاب تعبيت أنا حيل بقى أنا فلت يزغلو أبقى أنا فلت أبقى أنا حيل أبقى أنا هبتم دما ودكاتنبر عبيت يلن أمونتهم كلهم لب مرحتي أب عالم زلو منفساويان يكونوا سقاويان لبهم تنكف آمين لبهم تنكف لبهم تنكف سلا كله تمسكن أب سمايات تنبر أبونا سمعي قدس مسخاتم فقد كان تاب سمايكم بالمعفيكم قالت مقبنا لما هبنا احنا نزبدلنا بدلهم صحدقنا له بدلنا نعوسنا عندنا كفار احنا ننبر فتنا يتأتونا قستن حيدن كبرن نزل علمنا تكاين أمين أوزت يا مريم ناي قدس كبريم ملا سلامتا سلام لك له حلنا خدن قلي خي بسقاخون دن قلي خي أدي جابير سبعت قويتا سراوي سلام لك له نسخي كاب أنس برختي فركرس فم برخ قومل تسقى جابير مساخي أوفيس تدسولك حتيات نخسر يدنا نفتور قيس كرسس منتانا محرات لنا فتاوي شرق جينو أملاكن ودانيس كرسس كاني كنا سريات يدم ساسي أبسا ولد لبرك ساتي برهان أنتم أبويا كانت وأيديا كانت وران سايرقوس كانت ببسمكم كن فتانون صحنا يرسين كلون سمعت زيو مهارن كرسس تمر عصر زيو مهارن كرسس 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 كم أون بأنت أجزيتنا مريم مهرن كرسوس مد عصر تقطع بأنت أجزيتنا مكسوس بأنت أجزيتنا مكسوس بأنت أجزيتنا مريم مكسوس بأنت أجزيتنا مريم مكسوس بأنت أجزيتنا مكسوس بأنت أجزيتنا مريم مكسوس بأنت أجزيتنا مريم مكسوس بأنت أجزيتنا مريم مكسوس بأنت أجزيتنا مريم مهرن كرسوس بأنت أجزيتنا مريم مكسوس بأنت أجزيتنا مريم مكسوس بأنت أجزيتنا مريم مهرن كرسوس يا بيرك أبلو بسماء يعرف آمين ክርስቶስ ተንሥአ እሙታን በአብይ ኃይል ወሥልጣን አሰሮ ለሰይጣን አዞላዳ ሰላም የዜስ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወሥልጣን አሰሮ ለሰይጣን አዞላዳ ሰላም የዜስ ኮነ ፍስሐ ወሰላም ክርስቶስ ተንሥአ እሙታን በአብይ ኃይል ወሥልጣን አሰሮ ለሰይጣን አዞላዳ ሰላም የዜስ ኮነ ፍስሐ ወሰላም ፍስሐን ሰላም እንግበረልና አሜን መዓልቲ አሜን
typ 30 dagar.